ሰላም ክቡራት ተኸታተልቲ፣ ንሕጂ ኣብ ዝተዳለወ ዜናታት፣ ኣብ ኤርትራ ቻይና ዋጋ ፍርቂ ቢልዮን ዶላር ፕሮጀክት ምምራቓ፣ መንግስቲ ኢትዮጵያ ኣብ ጉዳይ ጥሜት ትግራይ ዝገበሮ ማርክ ሎውኮክ ሓበሬታ ምውጽኡ፣ ፍሉይ ራፖርተር ሰብኣዊ መሰላት ኤርትራ ጸብጻብ ምድላዉ፣ ባንኪ ዓለም ንዩክሬን ዝሃቦ ሓገዝን ኣባል ዳዕሽ ዝነበረት ኣሜሪካዊት ተግባራታ ምእማናን ካልእን ዘድህስስ ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ኣምባሳደር ቻይና ኣብ ኤርትራ ካይገ ነቲ ልዕሊ ፍርቂ ቢልዮን ዶላር ዋጋ ዘለዎ ናይ ኤርትራ ናይ ዕደና ፕሮጀክት፣ ፕሮጀክት ኣስመራ ብወግዒ መሪቑ። እዚ ፕሮጀክት ኣስመራ ዝብል መጸውዒ ሽም ዘለዎ ናይ ምዕዳን መደብ ወናኒኡ ኩባንያ ዕደና ኣስመራ ኮይኑ፣ እዚ ኩባንያ ከኣ ኣብ መንጎ ቻይናዊ ትካል SRBMን ብመንግስቲ ኤርትራ ዝውነን ትካል ዕደናን ብርክታቱ ናብ 60 ሚእታዊትን 40 ሚእታዊትን ተመቒሉ ዘካየድ ናይ ሓባር ትካል እዩ። እቲ ሕጂ ተመሪቑ ዘሎ ፕሮጀክት ከኣ እምባደርሆ፣ ዓዲ ንፋስ፣ ጉፖ፣ ድባርዋን ዝኾና ኣርባዕተ ፍሉጣት ዕቑር መዓድን ዝርከበን ቦታታት እዩ ዝጥርንፍ። እቲ ዕደና ን17 ዓመታት ዕድመ ክህልዎ ትጽቢት ዝግበረሉ ኮይኑ፣ ብገምጋም 381,000 ሜትሪክ ቶን ኮፐር፣ 850,000 ቶን ዚንጎ፣ 436,000 ኣውንስ ወርቂ፣ 11 ሚልዮን ኣውንስ ብሩር ከፍሪ እዩ ዝበሃል። ብመሰረት ተዘርጊሑ ዘሎ ሓበሬታ ከኣ ኣብ ቀዳማይ ምዕራፍ ናይዚ ፕሮጀክት ካብ ድባርዋ ልዑል ደረጃ ነሓስ ብኽፉት ጎዳጉዲ ኣገባብ ተዓዲኑ ተጨፍሊቑ ኣብ ኮንቴነራት ተጻዒኑ ድሕሪ ናይ 120 ኪሎ ሜትር ጉዕዞ ናብቲ ኣብ ባጽዕ ዝርከብ መሳለጥያ ወደብ በጺሑ ኣብ ቻይና ናብ ዝርከብ መስርሕ ክለኣኽን ክሽየጥን እዩ። ድሕረ ባይታ እዚ ፕሮጀክት ካብ ዓመተ 2013 ዝጀመረ ኮይኑ ካብ ሽዑ ብዝተገብረ መጽናዕቲ ከኣ እዚ ፕሮጀክት ክሳብ 692 ሚልዮን ዶላር ዝበጽሕ ዋጋ ክህልዎ ሓበሬታ ዝተዋህበ ኮይኑ ኣብ ምሉእ ስራሕ ምስ ተሰጋገረ ከኣ ኣብተን ቀዳሞት 8 ዓመታት ብማእከላይ ገምጋም ዓመታዊ 29,000 ቶን ኮፐር፣ 83,000 ቶን ዚንጎ፣ 42,000 ኣውንስ ወርቂ ከምኡውን 1 ሚልዮን ኣውንስ ብሩር ከፍሪ እዩ ትጽቢት ዝግበረሉ። መንግስቲ ኢትዮጵያ ኣብ ክልል ትግራይ ጥሜት ከይእወጅ ከም ዝዓገተ ምክትል ዋና ጸሓፊ ሰብኣዊ ጉዳያትን ኣተሓባባሪ ህጹጽ ረድኤትን ውድብ ሕቡራት ሃገራት ነበር ማርክ ሎውኮክ ኣቃሊዑ። ማርክ ሎውኮክ ኣብ መግለጺኡ ኣብቲ ናይ መወዳእታ ኣብ ውድብ ሕቡራት ሃገራት ዝነበርኩሉ ግዜ ኣብ ትግራይ ጥሜት ከም ዘሎ ንጹር እዩ ነይሩ። እቲ እንኮ ብዕሊ ንዓለም ጥሜት ተባሂሉ ዘይተኣወጀሉ ምኽንያት ድማ ሰበ ስልጣን ኢትዮጵያ ንኹሉ ስርዓተ ኣዋጅ ኣብ ምዝሕሓል ምሉእ ብምሉእ ንጡፍ ዝኾነ ስራሕ ይገብሩ ስለ ዝነበሩ እዩ ክብል ብኢንስቲትዩት ልምዓት ወጻኢ ሃገራት ኣብ ዝተኻየደ ናይ ኦንላይን መደብ ተዛሪቡ። ማርክ ሎውኮክ ኣብ ዝሓለፈ ዓመት ኣብ ውድብ ሕቡራት ሃገራት ዝነበሮ ስልጣን ከም ዝገደፈ ይዝከር። ማርክ ሎውኮክ ኣብ ሰነ 2021 ካብ ስልጣኑ ቅድሚ ምእላዩ ኣብ ትግራይ ዓጸቦ ኣጋጢሙ ኣሎ ክብል ተዛሪቡ ዝነበረ ኮይኑ ኣብቲ ግዜ እቲ ከኣ ውድብ ሕቡራት ሃገራት ኣብ ትግራይ ህዝቢ ኣብ ኣፋፌት ዓጸቦ እዩ ዘሎ፣ መጠነ ሰፊሕ ጥሜት የንጸላሉ ኣሎ ዝብል መግለጺ ጥራይ እዩ ኣውጺኡ ዝነበረ። በዚ መሰረት ከኣ ብዕሊ ጥሜት ስለ ዘይተኣወጀ ትካላት ረድኤት ህዝቢ ንጥሜት ተቓሪቡ ዝብል ሓረግ ክጥቀሙ እዮም ዝረኣዩ ዝነበሩ። ማርክ ሎውኮክ ኣብ ዘረብኡ ብተወሳኺ ኣብዚ እዋን እቲ ጥሜት ዝእውጅ ኣህጉራዊ ስርዓት ከም ዝዓነወ ክገልጽ እንከሎ ጥሜት እንታይ ምዃኑ ዝገልጽ መሰረታዊ መረዳእታታት ከም ኣሃዛት ሕጽረት መግቢ ምሕታም ዝከኣል እኳ እንተኾነ ኣዋጅ ምርካብ ግን ፖለቲካዊ እዩ። ብናይ ምደባ ምዕራፍ ውሕስነት መግቢ ወይ IPC ሽማግለ ገምጋም ብዛዕባ እቲ ዘሎ ጥሜት ሓበሬታ ክወጽእ ኣለዎ። በቶም ናይ ዘለኻዮ ሃገር ሰበ ስልጣን ድማ ጥሜት ከይትእውጅ ክትዕወት ትኽእል ኢኻ። ኣብ ትግራይ ድማ ከምኡ እዩ ኣጋጢሙ ድሕሪ ምባል እቲ ሕጂ ዘሎ ስርዓት ኣተኣዋውጃ ዝሰርሕ ኣይኮነን ክብል ሓቢሩ። ፍሉይ ራፖርተር ኩነታት ሰብኣዊ መሰላት ኤርትራ ኣብ ቤት ምኽሪ ሰብኣዊ መሰላት ውድብ ሕቡራት ሃገራት ኣብ ሓምሻይ ስሩዕ ኣኼባ ዝቐርብ ንናይ ኤርትራ ኩነታት ሰብኣዊ መሰላት ዝገልጽ ጸብጻብ ከም ዘዳለወ ተሓቢሩ። እዚ ጸብጻብ ብመሰረት እቲ ስልጣን ፍሉይ ራፖርተር ኩነታት ሰብኣዊ መሰላት ኤርትራ ንሓደ ዓመት ብምንዋሕ ብዛዕባ ኣተጋግበራ ዕማሙ ጸብጻብ ኣብ ሓምሻይ ኣኼባ ክቐርብ ዝሓተተ ቤት ምኽሪ ሰብኣዊ መሰል ውድብ ሕቡራት ሃገራት ዘሕለፎ ውሳነ እዩ ቀሪቡ ዘሎ። እቲ ፍሉይ ራፖርተር ኣብቲ ሕጂ ዘርጊሕዎ ዘሎ ጸብጻብ ኣብ ገደብ ዘይብሉ ሃገራዊ ኣገልግሎት፣ ተበጻሕነት ፍትሕን ልዕልና ሕግን ከምኡ ድማ ሲቪላውን ፖለቲካውን መሰላትን መሰረታዊ ናጽነትን ዝተኣሳሰሩ ምዕባለታት ብምትኳር ኩነታት ሰብኣዊ መሰላት ኤርትራ ገሊጹ ኣሎ። እዚ መሐመድ ኣቡበከር ዝበሃል ፍሉይ ራፖርተር ኣብታ ሃገር ኣብ ጉዳይ ሰብኣዊ መሰላት ዝኾነ ምምሕያሽ ምህላው ዘርኢ ምልክት ኣይረኸብናን፣ ኣብ ልዕሊ ድምጽታት ተቃውሞ ዝካየድ ስርዓታዊ ምዕፋን ቀጺሎም ኣለዉ፣ መንግስቲ ናጽነት ምዝራብ፣ ሓሳብካ ምግላጽ፣ ምውዳብ ከምኡ ድማ ናጽነት ሃይማኖት ምድራቱ ስለ ዘየቋረጸ ሲቪካውን ዴሞክራሲያውን ሃዋህው ተዓጽዩ ዝርከብ ኢሉ። ብተወሳኺ ኣብ ጸብጻብ እዚ ፍሉይ ፍሉይ ራፖርተር ንምትእትታው ኤርትራ ኣብ ግጭት ትግራይ ድሕሪ ምጥቃስ፣ ኤርትራን ኩሎም ኣብቲ ኲናት ዝሳተፉ ዘለዉ ወገናት ከቢድ ግህሰት ሰብኣዊ መሰላት ብምፍጻም ከም ዝኽሰሱ ጠቒሱ፣ ኩሎም ወገናት ሰብኣዊ መሰላትን ሕጋጋትን ከኽብሩ ኣገዳሲ ምዃኑ ብምዝኽኻር፣ ብዛዕባ ተራ ኤርትራ ኣብቲ ግጭት ዘለዎ ሻቕሎት ድማ ገሊጹ። እቲ ጸብጻብ ከኣ ንመንግስቲ ኤርትራን ማሕበረሰብ ዓለምን ብዝቐረበ ለበዋታት ዝዛዘም ኮይኑ፣ ኣብ ዝመጽእ ዕለት 13 ዝጅምር ሓምሻይ ስሩዕ ኣኼባ ቤት ምኽሪ ሰብኣዊ መሰላት ውድብ ሕቡራት ሃገራት ክቐርብ እዩ። ኲናት ዩክሬን ነቲ ብሰንኪ ለበዳ ኮሮና ተዳኺሙ ዝጸንሐ ቆጠባ ዓለም ይሃስዮ ብምህላዉ፣ ሃገራት ዓለም ቆጠባአን የንቆልቁል ከም ዘሎ ባንኪ ዓለም ገሊጹ። ኣዐርየን ዘይማዕበላ ሃገራት ኤውሮጳን ምብራቕ ኤስያን ሓያል ምንቁልቋል ኣጋጢምወን ከም ዘሎ እቲ ትካል ገሊጹ። ስታግፍሌሽን ተባሂሉ ዝፍለጥ ሓደጋ ናህሪ ዋጋ ዕዳጋን ትሑት ቆጠባዊ ዕብየትን እውን ወሲኹ ከም ዘሎ ፕሬዚደንት ባንኪ ዓለም ዴቪድ ሜልፓስ ተዛሪቡ። ከም ዝፍለጥ ኣብዚ እዋን ኣብ መላእ ዓለም ዋጋ መግብን ጸዓትን እናወሰኸ እዩ መጺኡ ዘሎ። ዴቪድ ሜልፓስ ኣብ ዘረብኡ፣ ኲናት ዩክሬን፣ ኣብ ቻይና ዘሎ ብሰንኪ ኮሮና ዝሰዓበ ዕጽዋ፣ ምቁራጽ ዋሕዚ ቀረባት፣ ናህሪ ዋጋታትን ትሑት ቆጠባዊ ምዕባለን ንቆጠባዊ ዕብየት የዳኽምዎ ኣለዉ። ቆጠባዊ ምንቁልቋል ከኣ ንብዙሓት ሃገራት ከጋጥመን ዘይተርፍ እዩ ክብል ተዛሪቡ። ብምኽንያት ኣብ መላእ ዓለም ዘሎ ድኹም ወፍርታት ንዝቕጽል 10 ዓመታት ቆጠባዊ ዕብየት ትሑት ኮይኑ ከም ዝቕጽል ዝገለጸ እቲ ሓላፊ፣ እቲ ኣብዚ እዋን ተራእዩ ዘሎ ዝለዓለ ዝቕባበን ትሑት ቀረብን ናህሪ ዋጋ ንነዊሕ እዋን ክቕጽል ክገብር ተኽእሎ ከም ዘለዎ ተዛሪቡ። ባንኪ ዓለም ንመሃያ ሰራሕተኛታት ዩክሬን ዝውዕል ተወሳኺ ኣስታት 1.5 ቢልዮን ዶላር ሓገዝ ኣጽዲቑ ኣሎ። እዚ ሓገዝ ከኣ ኣካል እቲ ትካል ንዩክሬን ክህቦ ዝሓሰበ ናይ 4 ቢልዮን ዶላር ሓገዝ እዩ። ትንበያ ባንኪ ዓለም ከም ዝሕብሮ፣ ኣብ ኤውሮጳ ኣብ 2022 ዝለዓለ ቆጠባዊ ቅልውላው ዘጋጠመን ሃገራት ዩክሬንን ሩስያን እየን። ዴቪድ ሜልፐስ ከም ዝገለጾ፣ ኣብ መንጎ 2021 2024 ቆጠባ ዓለም ብ2.7 ሚእታዊት ዝንኪ ኮይኑ፣ እዚ ካብቲ ኣብ መንጎ 1976 79 ዝተረኣየ ዝሕታለ ብዕጽፊ ዝዓበየ እዩ ተባሂሉ። ሓንቲ ኣሜሪካዊት ንኹለን ኣሃዱታት ደቂ ኣንስትዮ እስላማዊ ጉጅለ ዳዓሽ ትመርሐን ከም ዝነበረትን ንኣሜሪካ ንምጥቃዕ ኣብ ዝግበር ዝነበረ ውዲታት ከኣ ከም ዝተሳተፈት ተኣሚና። እዛ ኣሊሰን ፍሉክ ኢክረን እትበሃል ኣሜሪካዊት ኣብ ሶርያ ዝንቀሳቐስ ጉጅለ ብምሕጋዝ ገበኛ ክትበሃል እንከላ፣ ኣብ ናዕቢ ዝሳተፋ ልዕሊ 100 ደቂ ኣንስትዮ ከም ዝሰልጠነትን ተዛሪባ። እዛ መምህርን ኣደን ዝነበረት ውልቀ ሰብ ብ2011 ካብ ኣሜሪካ ወጺኣ ናብ ሶርያ ቅድሚ ምኻዳ ምስቲ ኣሸባሪ ጉጅለ ትሰርሕ ከም ዝነበረት እዩ ተገሊጹ። ኣብቲ ብ25 ጥቅምቲ 2022 ዝወሃብ ውሳነ ቤት ፍርዲ ብውሕዱ ናይ 20 ዓመታት ማእሰርቲ ክፍረዳ ከም ዝኽእል ይግለጽ። ጓል 42 ዓመት ፍሉክ ኢክረን ተመሃሪት ስነ ህይወትን መምህርን ዝነበረት ኮይና፣ ኣብ ግብጽን ቱርኪን ክትነብር ድሕሪ ምጽናሕ ናብ ሶርያ ብምኻድ እያ ናብ ዳዓሽ ተጸንቢራ። ምስቲ ጉጅለ እናሃለወት ከቲበት ኖሳይባህ ዝተባህለት ኣብ ረቃ ዝዓስከረት ቦጦሎኒ ደቂ ኣንስትዮ ትመርሕ እያ ነይራ። ኣብቲ ትማሊ ሰሉስ ኣብ ቨርጂንያ ዝተጋብአ ቤት ፍርዲ ንኹለን ኣሃዱታት ደቂ ኣንስትዮ ከም ዝሰልጠነት ክትእመን እንከላ፣ ህጻናት ግን ከም ዘይመልመለት እያ ተኻቲዓ። ኮነ ኢልና ቆልዑ ደቂ ኣንስትዮ ኣይነሰልጥንን ከም ዝበለት CNN ጸብጺቡ ኣሎ። ፍሉክ ኢክራን ኡም መሓመድ ኣልኣሜሪክ ብዝብል ሽም ክትጽዋዕ ዝጸንሐት ኮይና፣ ዒራቃዊት ከተማ ሞሱል ብጉጅለ ዳዓሽ ምስ ተታሕዘት ኣብኡ እያ ትነብር ነይራ። ንሳ ኣብ ኣሜሪካ ኣብ ዩኒቨርሲቲን ማእከል ዕዳጋን ዝተፈጸሙ መጥቃዕትታት፣ ኣብ መሬት ኣሜሪካ መጥቃዕቲ ንምፍጻም ኣብ ዝግበሩ ዝነበሩ ውዲታትን ከም ዝተሳተፈት ክትገልጽ እንከላ፣ ስድራ ቤታ ከኣ ብፍጹም ክረኽብዋ ከም ዘይደልዩ ብምሕባር እዮም ኣብቲ ናታ ናይ ፍርዲ መስርሕ ከም ዘይርከቡ ዝገለጹ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።